ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። እንግሊዛዊት ክለብ ኣስቶን ቪላ ንኣካፋሊ ቸልሲ ዳኒ ድሪንክዋተር ብልቓሕ ኣብ መሳርዓ ጸንቢራቶ ኣላ። በዚ መሰረት እዚ ህይወት ቸልሲ ክሳብ ሕጂ ዘይማእመኦን ንሽዱሽተ ኣዋርሕ ምስ ክለብ በርንለይ ዘይዕዉት ልቓሕ ከሕልፍ ዝጸንሐን ድሪንክዋተር ክሳብ ምውዳእ እዚ ዓመት ምስ ኣስቶን ቪላ ክጸንሕ እዩ። ድሪንክዋተር ኣብ 2016 ምስ ክለብ ሌስተር ሲቲ ብሉጽ ምንቅስቓስ ብምርኣይ ፕሪምየር ሊግ ክዕወት ምብቅዑ ዝፍለጥ እዩ። እንግሊዛዊት ክለብ ሊቨርፑል ካብ ዝመጽእ ዓመተ ስፖርት 2020-2021 ምስ መፍረ ናውቲ ስፖርት ናይኪ ዝገበረቶ ውዕል ብሓድሽ ናይ ናይክ ማልያት ውድድራታ ከተካይድ እያ። በዚ መሰረት ድማ ናይክ ንናይ ደቂ ተባዕትዮ፣ ደቂ ኣንስትዮ፣ ናይ ኣካዳሚ ከምኡውን ንኹሎም ስታፍ ክለብ ሊቨርፑል ዝውዕል ናውቲ ስፖርት ክምውላ እዩ። መራሒት ሴሪኣ ኢጣልያ ኢንተር ሚላን ኣብ ምስግጋር ናይ ጸጋም ተኸላኻሊ ኣርሰናል ስዒድ ኮላሲናች ንምፍራም ባህጊ ከም ዘለዋ ብመሰረት ቱቶ ሜርካቶ ዘስፈረቶ ጸብጻብ ተገሊጹ። ስካውት ክለብ ኢንተር ድማ ነዚ ቦዝንያዊ ናይ ክንፊ ተኸላኻላይ ኣብቲ ክለቡ ኣርሰናል ኣንጻር መቀናቕንታ ማን ዩናይትድ ዘካየደቶ ጸወታ ብኣካል ተረኺቦም ከም ዝተዓዘብዎ እውን እቲ ምንጪ ወሲኹ ኣሎ። ብዘይካዚ ክለባት ሮማን ናፖሊ እውን ኣብ ልዕሊ እዚ ቦዝንያዊ ተገዳስነት ዘለወን ክለባት ምዃነን ይፍለጥ። ኢንተር ሚላን ንናይ ጸጋማይ መስመር ምክልኻላ ንምድራዕ ኣብ ሃድን ከም እትርከብ ዝፍለጥ ኮይኑ፣ ንተጻወትቲ ቸልሲ ኤመርሰንን ማርኮስ ኣሎንሶን ንምፍራም ክሰልጣ ብዘይምኽኣሉ ድማ የዒንታ ኣብዚ ተኸላኻሊ ኣርሰናል ምውዳቓ ቱቶ ሜርካቶ ኣብ መግለጺኡ ኣስፊርዎ ኣሎ። እንግሊዛዊት ክለብ ክሪስታል ፓላስ ኣብ ልዕሊ ኣካፋሊ ክለብ ሻልካ ናቢል ቬንጣልብ ተገዳስነት ከም ዘርኣየት ተገሊጹ። ከም ዝፍለጥ ቬንጣልብ ፍርያት ኣካዳሚ ክለብ ቶተንሃም ምዃኑን ናብ እንግሊዝ ክምለስ ድሉው ምስ ምህላው ድማ ናብ ክሪስታል ፓላስ ምቕንዑ ከም ዘይተርፎ ይግመት ኣሎ። ከም ዝፍለጥ ክሪስታል ፓላስ ናይ ክንፊ ተጻዋታይ ዊልፍረድ ዛሃ ብቸልሲ እትርከበን ዝተፈላለያ ክለባት ይህደን ምስ ምህላው፣ እዛ ክለብ መተካእታ ኣማራጺ ትደሊ ምህላዋ ምስታ ክለብ ቅርበት ዘለዎም ወገናት ይገልጹ። ለንደናዊት ክለብ ኣርሰናል ኣብ ሃድን ናታን ኣኬ ምእታዋ ይግለጽ ኣሎ። በዚ መሰረት ድማ እዛ መስመር ምክልኻላ ከተደልድል ቀዳምነት ሂባ ትሰርሕ ዘላ ክለብ ምስ ክለባት ቸልሲን ማንሲቲን ኣብ ውድድር ምእታዋ ይግለጽ ኣሎ። ኣርሰናል ንተኸላኻሊኣ ካሉም ቻምበርስ ብማህረምቲ ክሳብ ምዝዛም እዚ ዓመት ከም ዝኸሰረቶ ዝፍለጥ ኮይኑ፣ ንዘለዋ ሃጓፍ ንምዕባስ ድማ ናብዚ ሃድን እዚ ሆላንዳዊ ክትኣቱ ተገዲዳ ኣላ። ኣብ ውድድር ሻምፒዮንሺፕ ዝገጥማ ክለባት ሚልዎል፣ ኪፒኣር፣ ሚድልስብሮ ንመንእሰይ ናይ ክንፊ ተጻዋታይ ቶተንሃም ዣክ ክላርክ ንምፍራም ኣብ ቅልስ ምእታወን ተገሊጹ። ወዲ 19 ዓመት ክላርክ ምስ ክለብ ሊድስ ብልቓሕ ክጻወት ምጽንሑ ዝፍለጥ ኮይኑ፣ ምስታ ክለብ ሰለስተ ጸወታታት ጥራይ ከካይድ ምኽኣሉ ክለቡ ቶተንሃም ናይ ልቓሕ ውዕሉ ብምስራዝ ናብ መሳርዓ ከም ዝጸንበረቶ ይፍለጥ። ብራዚላዊ ጋብርኤል ባርቦሳ ብዛዕባ መጻኢኡ ምስ ወከልቲ ክለብ ኢንተር ሚላን ክዘራረብ ድሉው ምህላው ይፍለጥ። እዚ ወዲ 23 ዓመት ብራዚላዊ ብልቓሕ ምስ ብራዚላዊት ክለብ ፍላሚንጎ ይጻወት ምህላው ዝፍለጥ ኮይኑ፣ ቅድሚ ቁሩብ ኣዋርሕ ምስዛ ብራዚላዊት ክለብ ንውድድር ኮፓ ሊቤርታዶረስ ምዕዋቱ ይዝከር። በዚ ድማ ምስዛ ኣብ ሪዮ ዲ ጄኔሮ ዝመደበራ ክለብ ዝዓበየ ወዲ 58 ጸወታታት፣ 43 ሸቶታትን 13 ድማ ንሸቶ ዝኾና ኳዕሳሱ ክህንድስ ምኽኣሉ ይፍለጥ። ክለብ ፍላሚንጎ ነዚ ወሳኒ ኣጥቃዓያ ውዕሉ ናብ ቀዋሚ ክትልውጦ ድሌት ከም ዘለዋ ዝፍለጥ ኮይኑ፣ ክለብ ቸልሲ እውን ነዚ ኣጥቃዒ ናብ መሳርዓ ንምጽንባር ምንቅስቓስ ተካይድ ምህላዋ ይፍለጥ። እንግሊዛዊት ክለብ ቸልሲ ንዓላሚኣ ኣንቶኒዮ ኮንተ ድሕሪ ምብራራ ልዕሊ 26 ሚልዮን ፓውንድ ካሕሳ ከም ዝኸፈለቶ ተፈሊጡ። ብመሰረት ጸብጻብ ካብ ስታንፎርድ ብሪጅ ዝተረኽበ ጸብጻብ፣ እዛ ለንደናዊት ክለብ ንኣንቶኒዮ ኮንተን ንብምልኦም ስታፍ ናይታ ዓላምን 26 ሚልዮን ኤሮ ካሕሳ ብምኽፋል ይፍለጥ። እዚ ኢጣልያዊ ዓላሚ ምስ ክለብ ቸልሲ ንውድድር ፕሪምየር ሊግ ከምኡውን ኤፍኤ ካፕ ምዕዋቱ ይፍለጥ። ክለብ ቸልሲ ኣብ ትሕቲ ኣላይነት ሮማን ኢብራሂሞቪች ንኻሕሳ ዝተሰጎጉ ዓለምቲ ጥራይ ብድምር 90 ሚልዮን ፓውንድ ምውጻእ ይዝከር። ሰኔጋላዊ ናይ ክንፊ ተጻዋታይ ክለብ ሊቨርፑል ሳዲዮ ማነ ንወዲ ጋንትኡ ግብጻዊ መሓመድ ሳላሕን ንናይ ማን ሲቲ መዘንኡ ሪያድ ማሕረዝን በሊጹ ንስልማት ብሉጽ ተጻዋታይ ኣፍሪቃ ዓመተ 2019 ተዓዊቱ ኣሎ። እዚ ሰኔጋላዊ ኮኾብ ኣብዛ ቅድሚ ሓደ ሰሙን ተዛዘመት ዓመተ 2019 ወርቃዊት ዓመት ብምሕላፍ እዩ ንውድድር ሻምፒዮንስ ሊግ ኤሮጳ ክዕወተሉ እንከሎ፣ ንውድድራት ሱፐር ካፕ ኤሮጳን ንውድድር ዋንጫ ክለባት ዓለምን እውን ክዕወተሉ በቒዑ እዩ። ብዘይካዚ ኣብ ክራማት ኣብ ሃገረ ግብጺ ኣብ ዝተኻየደ ውድድር ዋንጫ ሃገራት ኣፍሪቃ እውን ብሉጽ ምንቅስቓስ ብምርኣይ ምስ ሃገሩ ሰኔጋል ክሳብ ግጥም ፍጻሜ ክበጽሕን ኣብ ፍጻሜ ድማ ብኣልጀርያ ተረቲዑ ካልኣይ ተርታ ክሕዝ ምኽኣሉ እውን ኣይርሳዕን። ብዘይካዚ እውን ማነ ኣብ ዓመተ 2018 19 ኣብ ኩሉ ውድድራት 39 ሸቶታት ከመዝግብ ብምኽኣሉ ሕልፊ ካልኦት ተጻወትቲ ክጽዋዕ ኣኽኢልዎም። ብዘይካዚ ንውድድር ብልጽቲ ኣፍሪቃዊት ጓል ኣንስተይቲ 2019 ናይጄርያዊት ኣሲሳት ኣሾላ ተዓዊታትሉ ኣላ። ንብሉጽ ኣሰልጣኒ ዝተዋህበ ሽልማት ዓላሚ ኣልጀርያ ጃመል ቤልማዲ ተዓዊትሉ። እዚ ዓላሚ ምስ ሃገሩ ንውድድር ዋንጫ ኣፍሪቃ ክዕወተሉ እንከሎ፣ ብተወሳኺ ክለቡ ኣልጀርያ ኣብ ዓመተ 2019 ኣብ ኩሉ ውድድራት 33 ሸቶታት ከተመዝግብ እንከላ፣ ሸሞንተ ጥራይ ክምዝገባ ከም ዝኸኣለ ይፍለጥ። ብዘይካዚ እዚ ብሉጽ ኣፍሪቃዊ ዓላሚ ዝተባህለ ኣልጀርያዊ ኣብ ውድድር ፊፋ ዘ ቤስት ኣዎርድ እውን ራብዓይ ተርታ ምሓዙ ይዝከር። ንብልጽቲ ሸቶ ዓመተ 2019 ድማ ኣልጀርያዊ ተጻዋታይ ማንቸስተር ሲቲ ሪያድ ማሕረዝ ኣብ ግጥም ርብዒ ፍጻሜ ኣብ ሰኪዔት ናይጄርያ ካብ ናጻ ቅላዕ ማለት ፍሪኪክ ዘመዝገባ ሸቶ ተዓዊቱሎም። ድሕሪ እቲ ስነ ስርዓት ዕዉት ናይቲ ሽልማት ሳድዮ ማነ ኣብ ዝሃቦ ቃል፣ ሓቂ ኮይነ ክዛረብ ኣብ ቅድሚ ብዙሕ ሰብ ካብ ምዝራብ ኩዕሶ ምጽዋት ይደሊ፣ ምኽንያቱ ስርሐይ ስለ ዝኾነን የፍቅሮ ድማ እየ ክብል ዘረብኡ ጀሚሩ። ቀጺሉ ድማ ብሓቂ ሕጉስ እየ፣ ብተመሳሳሊ ድማ ነዚ ብምብቃዐይ ሓበን ይስምዓኒ። ብመጀመርያ ድማ ነዚ ክበቅዕ ኣብ ጎነይ ዝነበሩ ስድራይ፣ ብፍላይ ድማ ሓወቦይ፣ ኣብዚ ምሳይ ዘሎ ንኹሎም ኣባላት ስታፍ ክለበይን ሃገራዊት ጋንታይን፣ ከምኡውን ንዓላሚየይ ኣሊዮ ሲሴ፣ ከምኡውን ንኹሎም ኣባላት ፈደሬሽን ኩዕሶ እግሪ ሴኔጋል፣ ንክለብ ሊቨርፑልን ንኹሎም ተጻወትትን ዓለምትን ስታፍ እታ ክለብ ከመስግን እደሊ። እዛ መዓልቲ ዓባይ እያ ንዓይ፣ ንኹሎም ደቂ ዓደይ ካብ ርሑቕ ዝመጹ ድማ እንቋዕ ሓጎሰኩም ይብል ዘረብኡ ደምዲሙ። ግጥማት ቀዳማይ እግሪ ካራባኦ ካፕ ብግጥም ማንቸስተር ሲቲን ማንቸስተር ዩናይትድን ኣብ ስታዲየም ኦልድ ትራፎርድ ትማሊ ምሸት ቀጺሉ ነይሩ። እዚ ብዓብላሊ ጸወታ ብወገን ማን ሲቲ ዝነበሮ ጸወታ፣ ሲቲ ኣብ መበል 17 ደቂቕ ብመንገዲ በርናርዶ ሲልቫ ብዝረኸብዋ ብልጽቲ ሸቶ ንጸወታ 1-0 ክመርሕዎ እዮም ተራእዮም። ኣብ መበል 33 ደቂቕ ድማ ኣልጄርያዊ ሪያድ ማሕረዝ ካብ ቤርናርዶ ሲልቫ ዝተላእከትሉ ኩዕሶ ምስ ሓላው ልዳት ዴቪድ ደህያ ፊት ንፊት ተራኺቡ ነዚ ሓላው ልዳት ብምትላል ካልኣይቲ ሸቶ ኣመዝጊቡ። ድሕሪ 6 ደቂቕ እውን ዴብሩይኔ ምስ ሓላው ልዳት ደህያ ተፋጢጡ ዝሃረማ ኩዕሶ ደህያ ዘድሓና እግሪ ኣንድሪያስ ፔሬራ ተጋጫ ናብ ገዛእ ልዳቱ ብምምዝጋባ ማን ሲቲ ንዕረፍቲ 3-0 መሪሓ ክትወጽእ እያ ተራእያ። ድሕሪ ዕረፍቲ ማን ዩናይትድ ኣብ መበል 70 ደቂቕ ሓንቲ ሸቶ ብምርካባ ብ0 ካብ ምስዓር እተገላግላ ሸቶ ረኺባ። ጸወታ ድማ ብዓወት ማን ሲቲ 3-1 ተዛዚሙ። ድሕሪ ሰሙን ድማ ካልኣይ እግሪ ኣብ ኢቲሓድ ክካየድ እዩ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።